ሰላም ከመይ ተምሲኡ ክቡራት ሰማዕትና ባህር ሚኒ ሚድያ ንሎም ሶሉስ 10 መስከረም ዝተዳለወ ሓፀርቲ እዋናዊ ዜናታት ተስዒብና ክነቕርበልኩም ኢና ንምክትታልኩም እናዓደምና ብቐንዲ ነጥብታቶም ክንፍልም ኣብ ክልል ዕድመ 20 ክሳብ 50 ዘለዉ ሸወደናውያን ሕማም ሜላኖማ ወይ መንሽሮ ቁርበት ናይ ምምዕባል ተኽእሎም እናነከየ ይኸይድ ኣሎ ክብል ሓደ መጽናዕቲ ምርግጋጹ ኣብ ወሰን ስቶክሆልም ካብ ዝርከብ ማዕርፎ ነፈርቲ ኣየርላንዳ ዝኣቱን ዝወፅን ትራፊክ ነፈርቲ ንኣስታት 2 ሰዓታት ምቁራፁ እዚ ድማ ብምኽንያት ህላወ ሰብ ኣልቦ ነፈርቲ ምዃኑ ቁፅሪ ናይቶም ካብ ኣበይቶም ዝባረሩ ቆልዑ ዘለዎም ስድራ ቤታት እናወስኸ ይኸይድ ከም ዘሎ ሃገራዊ ትካል ምኽፋል ዕዳ ክሮኖ ፎግደን ምግላፁ ከምኡውን ዳርጋ ኩሎም ፊንላንዳውያን ዓሌትነት ኣብ ፊንላንድ ፈፂሙ ቦታ ክወሃቡ የብሉን ዝብል መርገፂ እኳ እንተለዎም ብዛዕባ ዓሌትነት ዘለዎም ኣተሓሳስባን ዝህቦ ትርጉምን ብተዛማዲ ፅብብ ዝበለ ምዃኑ ዝሓለፈ ሰንበት ብፎረም ንግድን ፖሊስን ፊንላንድ ዘተሓትመ መጽናዕቲ ክብርታትን ኣተሓሳስባን ፊንላንድ ምቅልዑን ካልኦትን ዜናታት ሒዝናልኩም ቀሪብና ኣለና ደጊምና ንምክትታልኩም እናዓደምና ሕጂ ብቐጥታ ናብ ዝርዝራቱ ኣብ ክልል ዕድመ 20 ክሳብ 50 ዘለዉ ሸወድናውያን ሕማም ሜላኖማ ወይ መንሽሮ ቁርበት ናይ ምምዕባል ተኽእሎም እናነከየ ይኸይድ ኣሎ ክብል መጽናዕቲ ትካል ምርምር ካሮሊንስካ ሓቢሮም ኣብቲ ዕድመ ዝርከቡ ሕሙማት ካብ 2015 ጀሚሮም ብቐጻሊ እናነከዩ ምምጾም እቲ መጽናዕቲ ኣጣሊሉ ኣሎ ኣዳለዉ እዚ መጽናዕቲ ኣብ ትካል ምርምር ካሮሊንስካ ክኢላ ሕማም መንሽሮ ሄልዱር ሄልጋቶዴር ብዛዕባ ጨረርታ ኣልትራቫዮለትን መንሽሮን ዘለና ፍልጦ ካብ ዝሓለፈ እዋናት ኣዝዩ ዝለዓለ ብምዃኑ እዚ ተርእዮ ስነ መጎታዊ ክብል ገሊጹ ኣሎ ኣብ ወሰን ስቶክሆልም ኣብ ዝርከብ ማዕርፎ ነፈርቲ ኣየርላንዳ ዝኣቱን ዝወፅን ትራፊክ ነፈርቲ ንኣስታት 2 ሰዓታት ኣብ እዋን ለይቲ ተቋሪጹ እዚ ዝኾነሉ ምኽንያት ጥቓቲ ማዕርፎ ነፈርቲ ሰብ ኣልቦ ነፈርቲ ክበራ ስለ ዝተረኣዩ ዝኣትዋ ዝነበራ ነፈርቲ ናብ ካልኦት ማዕርፎ ነፈርቲ ክቕየራ ከም እተገብሮ እዩ ዝግለጽ ዘሎ እዚ ፍጻመ ምስ ምክልባት ዝተሓሓዝ ድዮ ኣይኮነን ንምፍላጥ ፖሊስ ነቲ ጉዳይ ይምርምሮ ምህላው ሬድዮ ሽወደን ኣተሓሒዛ ጸብጺባ ኣላ ቁፅሪ ናይቶም ካብ ኣበይቶም ዝባረሩ ቆልዑ ዘለዎም ስድራ ቤታት እናወሰኸ ይኸይድ ከም ዘሎ ሃገራዊ ትካል ምኽፋል ዕዳ ክሮኖ ፎግደን ሓቢሮም ካብ ቀዳሞት 6 ዋርሕ ናይዚ ዓመት ዝተረኽበ ስታቲስቲክስ ከም ዘመልክቶ ኣብ ሽወደን ልዕሊ 188 ቆልዑ ዘለዎም ስድራ ቤታት ካብ ገዝኦም ክወፁ ተገይሮም ኣለዉ ብድምር 342 ህፃናት ወለዶም ምብራሮም ድማ ሃስያ ክወርዶም ምኽንያት ምዃኑ ተመልኪቱሎም ብኻልእ ዜና ሽወደናውያን ኣስራሕቲ ሓደስቲ ሰራሕተኛታት ኣብ ዝቕፅሉ እዋን ካብ ቤት መዝገብ ሕሉፍ ገበናዊ ንጥፈታት ሓታት እቱ ክግበር ይጠልቡ ብምህላዎም ሓያሎ ማሕበራት ሰራሕተኛታት ስክፍተን ይገልጻ ኣለዋ ምስ ፋይናንሳዊ ሕጋውን ትምህርታውን ሓበሬታ ብዝተኣሳሰር ድሕረ ባይታ መልከቲ ምፍታሽ እውን እናበዝሐ ይኸይድ ኣሎ ተባሂሉ ኣሎ ካብ ዜናታት ሽወደን ቅድሚ ምውፃእና ፓራኦሊምፒክ ፓሪስ ኣብ ዝዛዘመሉ ዘሎ እዋን ሃገራዊት ጋንታ ሽወደን 3 መደልያ ጥራይ ሒዛ ናብ ዓዳ ትምለስ ምህላዋ ኣዘራራቢ ኮይኑ ሓላፊ ልኡኽ ሽወደን ኒኮላስ ግሮን ብዛዕባ ፈጻጽማ ተጻወቲ ስክፍታ ከም ዝጸንሖ ገሊጹ ኣሎ ሽወደን ዝያዳ መዳልያታት ኦሎምፒክስን ፓራኦሊምፒክን ክትዓትር እንተደልያ ናብ ስፖርት ዝያዳ ጸጋታት ፈሰስ ክግበር ከም ዘድሊ ድማ መተሓሳሰቢ ቀሪቡ ኣሎ ዳርጋ ኩሎም ፊንላንዳውያን ዓሌትነት ፈጺሙ ቦታ ክወሃቡ የብሉን ዝብል መርገጽ እኳ እንተለዎም ብዛዕባ ዓሌትነት ዘለዎም ኣተሓሳስባን ትርጉምን ብተዛማዲ ጽብብ ዝበለ እዩ ክብል ብሰንበት ብፎረም ንግድን ፖሊስን ፊንላንድ ኢቪኤስ ዝተሓትመ መጽናዕቲ ክብርታትን ኣተሓሳስባታትን ፊንላንዳውያን ኣቃሊዑ ዳርጋ 9 ካብ 10 ማለት 87 ሚእታዊት ካብቶም ኣብቲ መጽናዕቲ ዝተሳተፉ ሰባት ኣብ ፊንላንድ ብዛዕባ ዓሌትነት ዘሎ ኣዝዩ ጥብቂ ሕጊ ዝልቕ እንተዝብል ጽቡቕ ምኾነ ዝብል ርእይቶም ሂቦም ኣለዉ ብተመሳሳሊ 55 ሚእታዊት ካብቶም መልሲ ዝሃቡ ሰባት ዓሌትነት ኣብቲ ሃገር ኣዝዩ ንእሽቶ ወይ የለን ኢልካ ብዝበሃል ደረጃ ምህላው ከም ዝኣምኑ ሓቢሮም ኣለዉ በአንጻሩ 40 ሚእታዊት ካብ ተሓተቲ ዓሌትነት ብመጠኑ ወይ ኣዝዩ ዓብዪ ጸገም ምዃኑ እዮም ዝኣምኑ ብዛዕባ ክብደት ጸገም ብዝምልከት ኣረኣያታት ብፖለቲካዊ ምትእስሳር ኣዝዩ ዝተፈላለየ ምዃኑ ይባግሊሑ ኣሎ ደገፍቲ ጸጋማይ ኪዳን ብ87 ሚእታዊት ግሪን ሊግ ብ81 ሚእታዊት ማሕበራዊ ዴሞክራሲ ድማ ብ73 ሚእታዊት ዓሌትነት ከም ዓብዪ ጸገም እዮም ዝርእይዎም በአንጻሩ ደገፍቲ ሰልፊ ፊንላንድን ሃገራዊ ጥምረትን ብ523 ሚእታዊት ማለት በኣዝዩ ዝወሓደ መጠን ዓሌትነት ጸገም ኢሎም ከም ዝኣምኑ እቲ መጽናዕቲ ኣጣሊሉ ኣሎ ብኻልእ ዜና ቤጂንግ ካብ 4 ክሳብ 6 መስከረም ዝካየድ ዋዕላ መድረኽ ምትሕብባር ቻይናን ኣፍሪቃን 2024 ናብ እትእንግደሉ ዘላ እዋን ብዛዕባ እዚ ጉባኤ ዘሎ ትፅቢት ኣዝዩ ልዑል ምህላው ይግለጽ ኣሎ ፕረዚደንት ቻይና ሺ ጂንፒንግ
ኣብቲ ብ5 መስከረም ዝተኻየደ መኽፈቲ ስነ ስርዓት መድረኽ ተረኺቡ ቀንዲ መደረ ኣስሚዑ እዩ። ፕረዚደንት ሺ ድሮቲ ዋዕላ ምስቲ ኣብቲ ኣኼባ ዝሳተፍ ዘሎ ኣቦ መንበር ኮሚሽን ሕብረት ኤውሮጳ ሙሳ ፋቂ መሃማት ምርኻቡ እውን ተፈሊጡሎ። ኣብቲ ዋዕላ ፕረዚደንት ሺ ንመራሕቲ ኣፍሪቃውያን ኣባላት ፎካክን ወከልቲ ዝምልከቶም ኣፍሪቃዊ ዞባዊ ትካላትን ኣብቲ ዋዕላ ዝተዓደሙ ኣህጉራውያን ትካላትን ናይ እንኳዕ ደሓን መጻእኩም ጽምብልን ክልኣተኣዊ መደባትን ከእንግድ እዩ። ናይ ሎሚ ዓመት ዋዕላ ኣብዚ ኣብ ዝሓለፉ 20 ዓመታት ብዓብዩ ዝማዕበለ ሽርክነት ቻይናን ኣፍሪቃን ኣብ ዝካየድ ዘሎ ምትሕብባር ካልእ ትርጉም ዝወሃቦ ምዕራፍ እዩ። እቲ ምትሕብባር ዘመናዊነት ንምስጓምን ሓባራዊ መጻእ ዘሎ ላዕለዋይ ደረጃ ምትሕግጋዝ ማሕበረሰብ ቻይናን ኣፍሪቃን ምህናፅ ዝብል ቴማ ዘለዎ ኮይኑ ካብ መላእ ኣፍሪቃ ዝመፁ መራሕቲ ምስ ወከልቲ ውድብ ሕቡራት ሃገራት ሓዊሱ ኣህጉራዊ ትካላት ክስሕብ ምዃኑ ተሓቢሩ ኣሎ። ምስ ሃርሜኒ ሚድያ ከም ዘለኹም ክቡራት ሰማዕትና ኣብ መወዳእታ ኣብ ደቡብ ጋዛ ብውሕዱ 40 ሰባት ክሞቱ እንከለዉ እስራኤል ኣብ ዝተመደበ ሰብኣዊ ዞባ ብዘካየደቶ መጥቃዕቲ ብውሕዱ 40 ሰባት ከም ዝቆሰሉ ብሓማስ ዝመሓደር በዓል መዚ ሲቪላዊ ምክልኻል ኣፍሊጡ። ሰራዊት እስራኤል ነፈርቱ ኣብ ካን ዩኒስ ዝርከብ ናይ ተዋጋእቲ ሓማስ ዝኾነ ማእከል ሰራሒታት ምትክዑን ንሰላማውያን ሰባት ናይ ምጉዳእ ሓደጋ ንምቅላል ስጉምትታት ከም ዝወሰደን ገሊጹ። ነበርቲ እቲ ከባቢ ከም ዝብሎ እዚ 3 መጥቃዕትታት ኣብ ምዕራብ ከተማ ካን ዩኒስ ኣብ ዝርከብ ዞባ ኣልማዋሲ ንዝተመዛበሉ ሰባት ዘዕቅብ ቴንዳታት ዕላማ ብምግባር ከም ዝሰዓበ ገሊፆም። ዳይሬክተር ስራሕታት በዓል መዚ ሲቪል ምክልኻል ሓማስ ንቢቢሲ ኣብ ዝሃቦ መግለፂ በቲ መጥቃዕቲ 40 ሰባት ክሞቱ እንከለዉ ልዕሊ 60 ድማ ምቑሳሎም ብዙሓት ድማ ክሳብ ሕጂ ኣብ ትሕቲ ፍርስራስ ተዓቂቦም ምህላዎም ገሊጹ። መሰኻኽር ዓይኒ ንቢቢሲ ብዝሃቦ ሓበሬታ ድሕሪ ፍርቂ ለይቲ ኣብ ከባቢ ኣልማዋሲ በቲ ዝተፈጸመ ዓበይቲ ፍንጀራታት ዓብዪ ህላልታ ናብ ሰማይ ክለዓል ከም ዝረኣዩ ሓቢሮም። ኣፈኛ ምክልኻል እስራኤል ኣብ ቴሌግራም ኣብ ዘርግሖ ጽሑፍ ኣብ ካን ዩኒስ ኣብ ናይ ትእዛዝን ቁፅፅርን ኮምፕሌክስ ዝንቀሳቐሱ ዝነበሩ ወሰንቲ ግብረ ሽበራዊ ትካላት ሓማስ ከም ዘጥቅዐ ገሊጹ ኣሎ። እምበር ክቡራት ሰማዕትና ሎም ዝበልናዮም ዜናታት በዚ ፈጺምና ኣለና። ምሳና ብምጽናሕኩም ኣዚና እናመስገና በዚ ንሰናበተኩም ሰላም።